ካብ ቃል እግዚአብሔር ከንቤ ምዕራፍ 4 ሆሴ ክንግንጽሊና እግዚአብሔር ይመስገን ሆሴ ካብቶም ቀዳሞት ነቢያት እዩ አትሊስት ካብቶም መጽሐፍ ዝተሰነደ ነቢያት ዘለው ኣብ ቃል እግዚአብሔር ካብቶም ቀዳሞት ይነሩ ማለት እግዚአብሔር ይመስገን እዚ ድማ ኣብ ዘመን የሮብዓም ተኻላይ ግዜ ዝመጸ የሮብዓም ከም ዝነበረ ቃል እግዚአብሔር ይነግረና እግዚአብሔር ይመስገን ኣብዚ ቃል እዚ ግና ምዕራፍ 4 ከንብቤ ምዕራፍ 6 ኸኣ ቅጽሊና ማለት እግዚአብሔር ይመስገን እግዚአብሔር ብሆሴ ገይሩ ከምዚ ኢሉ ኣሎ ኣብ ቁጥር 6 ፍልጠት ስለዚ ኣበይኻ ኢሉ አረስና እንታይ መስለኩም ለማዓንቲ ፍልጠት እግዚአብሔር ዝብል ወይ ካ ፍልጠት አምላኽ ማለት እዩ ፍልጠት አምላኽ ለአምላኽ ምፍላጥ ማለት እዩ አምላኽ ዝተመስገነ ይኹን ቃል እግዚአብሔር ክነግረና ከሎ እንታይ ብለና ብዛዕባ ፍልጠት ንአምላኽ ምፍላጥ ማለት እዩ እግዚአብሔር ይመስገን ብዛዕባ ንአምላኽ ምፍላጥ ክነግረና ከሎ እንታይ ብለና እቲ ኣብ ጸልማት ብርሃን ይብራህ ዝበለ ኢሉ እግዚአብሔር ይመስገን ንሱኻ እንታይ ኢሉ ብርሃን ክርስቶስ ወይ ካ ፍልጠት ክርስቶስ ምስ በለ ንሱኻ ክብሪ አምላኽ ኢሉ እግዚአብሔር ይመስገን ናይ እግዚአብሔር ክብሪ ምስ ዝግለጽ እዩ ፍልጠት አምላኽ ዝሕሰብ ኣብ ቃል እግዚአብሔር አምላኽ ዝተመስገነ ይኹን እቲ ኣብ ጸልማት ብርሃን ይብራህ ምስ በለሲ ብምንታይ ገይሩ እዩ ነቲ ኣብ ሰብ ዘሎ ጸልማት እግዚአብሔር አብርሂዎ ቃሉ ብምኽፋት እዩ እግዚአብሔር ይመስገን ንሰብ ብርሃን ይብዎ እግዚአብሔር ይመስገን እቲ ኣብ ጸልማት ብርሃን ይብራህ ዝበለ አምላኽ እቲ ፍልጠት አምላኽ ወይ ካ እቲ ንአምላኽ ምፍላጥሲ ንሱ እንታይ እዩ ንሱ ክብሪ አምላኽ እዩ ይብለና እግዚአብሔር ይመስገን ስለዚ ሆሴ ብዛዕባ ካህናት ወይ ካ ብዛዕባቶም ኣገልገልቲ ክዛረብ ከሎ ከምዚ ኢልዎም ፍልጠት ስለዚ ኣበይኻ ኣነ ድማ እንታይ ከይትኾነና ኣበይካ ኢሉ ሕጂ ካህናት እግዚአብሔር ንአምላኽ ክፈልጥዎ እዩ ናይ እግዚአብሔር ትጽቢት ማለት እዩ እግዚአብሔር ንካህናት ወይ ካ ነቶም ኣገልገልቲ ኢሉ ዘቆሞም ሰባት ክፈልጥዎ ይደሊ አምላኽ ዝተመስገነ ይኹን ንኽፈልጥዎ ድማ ይመርሖም እግዚአብሔር ይመስገን ብዘይ ትፈልጦ መገዲ ኣቦታትካ ብዘይ ረአይዎ ብዘይ ፈልጥዎ መገዲ ፈልጦ የኸይትብል ረጊጾ የኸይትብል ብዘይ ትፈልጦ መገዲ ዝመርሕ እግዚአብሔር ቃል አምላኽኩም እዩ ዝብለና ጽባሕ ከምዚ ይኸውን ክትብል ኣይትኽእልኒ ኢኻ ምክንያቱ እግዚአብሔር ናበየናይ ጎደና ከም ዝመርሓካ እንታይ ክምህረካ ከም ዝደሊ ንሱ ጥራይ እዩ ዝፈልጦ እግዚአብሔር ዝተመስገነ ይኹን ኣብ ኩሉ መገድኻ ግና ቃል እግዚአብሔር ከምዚ ኢሉ ንእግዚአብሔር እንታይ ግበር ኢሉ acknowledgement ወይ ድማ ኣፍልጦ ሃብ ይብለና አምላኽ ይመስገን ስለዚ ነዞም ካህናት ግን እንታይ ዝብሎም ደሎ እቲ ዝጸዋዕኩም ጻውዒት እቲ ዝመደብኩም እቲ ዝጸዋዕኩም ዕዮ ፋንክሽን ከይገብሩ ወይ ድማ ብኡ ከይሰርሑ እንታይ ገይሮም ኢሉ ከሊኦም እዮም ምክንያቱ ንአምላኽ ክፈልጥዎ እንታይ ገበሩን ንአምላኽ ክፈልጥዎ ንገዛእ ርእሶም ኣየዳለውዋን ማለት እዩ ከምዚ ብለና ፍልጠት ስለዚ ኣበይኻ ኣነ ኸ ከይትኾነና ኣበይካ ሕጊ አምላኽካ ስለዚ ረሳዕካ ኣነ ኸ ንደቅኻ ክርስዖም እየ ኢሉ ማለት እዩ ስለዚ እግዚአብሔር ፍልጠት ዝብሎ ነየናዩ ነቲ ንስኻ ንዑ ትፈልጦ እዩ ማለት እዩ ምዕራፍ 6 ሆሴ ኣብኡ ክንርኢና እንታይ ብለና ንእግዚአብሔር ንፍለጦ ኢሉ ካብ ቁጥር 3 ይጅምር ክንፈልጦ ድማ ንስዓቦ ኢሉ ስለዚ እግዚአብሔር እናሰዓብካ ትፈልጦ አምላኽ እግዚአብሔር ይመስገን ንቤት ያዕቆብ ኢሉ ቃል እግዚአብሔር ክነግር ከሎ ብምንታይ ድለይኒ ይበልኩን ኢሉ ብኸንቱ ድለይኒ ኣይበልኩን ምክንያቱ እግዚአብሔር ድለይኒ ይኽብል ከሎ እንታይ ዝደሊ ንምንታይ ስለ ዝኾነ ገዛእ ርእሱ ክገልጸሉ ስለ ዝደለየ እዩ ንሰብ ስለዚ ጳውሎስ ከምዚ ኢልዎም ንሰብ ቆሮንጦስ ማለት እዩ ኣብ ጸልማትሲ ብርሃን ዘብርህ ናይ መን እዩ ናይ አምላኽ ፍልጠት እዩ ዝኾነ ፍልጠት ንሰብ ከብርሃሉ ኣይክእልን እዩ ብዙሕ ግዜ ብዛዕባ ጎይታ ተነጊርዎም ሰባት ናብ ጎይታ ይመጹን እዮም ሓደ ግዜ ግና እቲ ጸጋ አምላኽ ፈንቂቑ ምስ ሓለፈ እግዚአብሔር ዝተመስገነ ይኹን ኣብ ግብረ ሐዋርያት ብዛዕባ ወንጌል ብዛዕባ ናይ ክርስቶስ ሞትን ትንሳኤ ምስ ነገርዎም ኣቶም ኣሕዋትና እንታይና ክንገብር ኢሎም ፐርፕሌክስድ ይብለና እንታይ ማለት እዩ በቃ እቲ ዝነበሮም ፍልጠት ናይ ቅድሚ ሕጅስ እንታይ ኣትይዎ ሼክ ኣትይዎ ወይ ከዓኒ ተናዊጾም እቲ ንአምላኽ ንሶም ብሓደ መገዲ ዝፈልጡ እሞ እንታይና ሕጂ ክንገብር ኢሎም
مخنياتو ጸጋ አምላኽ ሓሊፉ ክትንክፍ ስለ ዝጀመረ ብርሃን ክርስቶስ ሓሊፉ ከብር ስለ ዝጀመረ ማለት እዩ እግዚአብሔር ዝተመስገነ ይኹን ቃል እግዚአብሔር ኣብ ኤርምያስ 31 እንታይ ይብለና ንነፍሲ ካህናት ብስብሒ ኸጥሉለ ኢሉ ንህዝበይ ከዓ ብምንታይ ደጽግቦ ኢሉ ብበረኸት የዘጽግቦ ኢሉ እግዚአብሔር ይመስገን እንታይ ማለት እዩ እግዚአብሔር ካህን ኢሉ ንሓደ ክጽግብዖ ከሎ ነቲ ብድሕሪኡ ዘሎ ህዝቢ ነቲ ክበጽሖ ዝደሊ ህዝቢ ንዑ ቅድም ብምንታይ ዘጥሎ ንዑ ቅድም ብስብሒ ብጸጋ ብቅብኣት እግዚአብሔር ንዑ እንታይ ገብሮ የጽግቦ አምላኽ ይመስገን ንነፍሲ ካህናት ብምንታይ ኸጽግቦ ኢሉ ብስብሒ ኸጽግቦ ኢሉ ንህዝበይ ሽዑ ብድሕሪኡ እንታይ ገብሮ ኢሉ ብበረኸት እግዚአብሔር ዝተመስገነ ይኹን እግዚአብሔር ነብርሃም ክጽውዖ ከሎ ብኡ ገይሩ ሓሊፉ بإسرائيل جيرو حليفو بيعقوب جيرو حليفو كبار امبر ابراهام كل جزء فلوس يسبز لذ نبرة اي نبرة كان مجمر تامالتي እግዚአብሔር ይመስገን እግዚአብሔር ግን አንተ ይዝደሊ بحد جيرو حلف كله انت يزدلي بتصقو جيرو حلف ترا يزدلي بقبعاتو جيرو ترا يحلف زدلي እግዚአብሔር ይመስገን بمنفسو جيرو ترا يو كحلف زدلي ስለዚህ انت يزبل نفس خانات بسبح يخطلو لئي ኢሉ እግዚአብሔር ይመስገን ካህናት ኣብ ቅድሚ እግዚአብሔር መጽኦም ጸጋ አምላኽ ክቅበሉ ጸጋ አምላኽ ኮስዱ ጸጋ እግዚአብሔር ክማቀሉ እግዚአብሔር ይጽበዮም ማለት አምላኽ ይመስገን ኣብ ሓድሽ ኪዳን ቃል እግዚአብሔር ንኹላና ካህናት ከም ዝኾንና ይዝነግረና አምላኽ ዝተመስገነ ይኹን ስለዚ እግዚአብሔር ግና ነቶም ናኡ ዝቀረቡ ኩሉ ግዜ ግን እንታይ ዝገብሮም መስለኩም ዝያዳ ምስኦም ዲል ዝገብር ወይ ከዓ ነቲ ናኡ ዝቀረበ እዩ ዝሕምሽሾ ኩሉ ግዜ ዝተምሃር ዝንብሎ ነገር ኣሎ እግዚአብሔር ሲነትናትና ስኪል ናትና ክእለት እዩ ዝጥቀመሉ ኣይመስለንን ኣነ ግን እግዚአብሔር ኣብቲ ዘይብልካ ቦታ እዩ ዝጥቀመልካ ነቲ ዘይብሉ ነገር ነቲ ነዃል ናትካ ነቲ ጎደሎ ናትካ እዩ ጥቕሚ ዝጥቀመሉ ገልጸልኩም እየ ድሕር ዳርኢናዮ ያዕቆብ ከም መጀመርታ እግዚአብሔር ፀዊዕዎ ነይሩ ሓቀይዶ ሚክያስ ክዛረብ ከሎ ጽቡቕ ወይ ክፉእ ከይገበሩ እግዚአብሔር እንታይ ገይሩሎም ኢሉ ያዕቆብ ፈተኹን ኤሳው ጸላእኩ ተባሂሉሎም እዩ እዚ ማለት እንታይ ማለት እዩ ብዛዕባ ሕርየት ማለት እዩ እግዚአብሔር ይመስገን ንኣገልግሎት ዝኸውን ሕርየት ነቲ ብድሕሪኡ ዝመጽእ ህዝቢ ክባርኾም ምስ ዝደሊ እግዚአብሔር ሰባት እዩ ዝጥቀም በዚ ድማ ንመን መሪፅዎ ነይሩ ንያዕቆብ መሪፅዎ ነይሩ ያዕቆብ ግና እንታይ ነይሩ ያዕቆብ ግን ኩሉ ግዜ ናቱ ጥበብ ናቱ ክእለት ካብ ናይ ሓዊ ብልጽ ብዝበለ መገዲ እዩ ዝጥቀመሉ ነይሩ ቀዳማይ ቆሮንጦስ ምዕራፍ 1 እንድሕር ዳ ከፊትናዮ ካብ 28 ከምዚ ይብለና አምላኽሲ ነቲ ኣነ ገሌ ዝብል እዩ ኩሉ ግዜ ኣብ ህይወት ሰባት ቅድም እንተክገብር ዝደሊ ክሰብር ዝደሊ ነቲ ናይ ሰብ ነገር እንተክገብር ዝደሊ ከጥፍእን ክሰብርን ዝደሊ ማለት እዩ ከምዚ ይብለና ካብ ቁጥሪ 27 28 ኣቢሎ ከምብቦየ አምላኽ ግና ነቶም ጠቢባን ምእንቲ ክሕፍር ንዕሽነት ዝዓለም እዚኣ ሓረየ ምስ በለ 28 ከም ዝብል ስጋ ዘበለ ኣብ ቅድሚ አምላኽ ምእንቲ ከይምካሕ ኢሉ እግዚአብሔር ይመስገን አምላኽ ነቲ ናይ ሰብ ትምክሕቲ መጀመርታ ዝሰብሮ ሰብ ናብኡ ብዝመጾ መጠን ናብ እግዚአብሔር ብዝቀረቦ መጠን ይሕምሸሽ ሰብ ናብ እግዚአብሔር ብዝቀረቦ መጠን ይስበር ሪኹም ያዕቆብ ምስ እግዚአብሔር ተቃሊሱ ሓደ ግዜ ሓቀይዶ ምስ ተቃልሰ ያዕቆብ ጽቡቕ ብልጫታት ነይርዎ ሓደ ካብ ናይ ሓዊ ብልጫ ንበረኸት እግዚአብሔር እንታይ ይገብር ነይሩ የስተውዕል ነይሩ ናይ እግዚአብሔር በረኸት የስተውዕል ነይሩ እቲ ሽግሩ ግን እንታይ ነይሩ እቲ ናቱ ክእለት ከዓኒ ኣብኡ ተጠቂሙ ክወስዶ እዩ ዝደሊ ነይሩ እቲ ዝተባህለ ናይ እግዚአብሔር ቃል ይፈልጦ ነይሩ ኢለ ይሓስብ ኣነ ምክንያቱ ሓደ ገዛ እዮም ዓብዮም ግን بملء دوكمنت خا خصاريو ስለዝደለ ብምንታይ ገይርዎ ብመግብ ገይሩ ካ ነታ በረኸት ካልኣይ ግዜ ካ እንታይ ገይርዋ ገዚእዋ ድሓር ካልእ ብልጫ ካ ነይርዎ በረኸት እግዚአብሔር ከም ዘስተውዕል ኣዲኡ ከምዚ ገይርካ ክትወስድ ኢኻ ምስ በለቶ ከምዚ ገይርካ መግቢ ሰሪሕካ ነቦኻ እንተረገመን ንኸይልዋ መርገም ከም ዝሰርሕ በረኸት ከም ዝሰርሕ ኣጸቢቕ ይፈልጥ ነይሩ ናይ ኤሳው ግን እንታይ ነይሩ ልክዕ ከም ናይ ሰኦል ህይወት ይነርዎ እንታይ ኢሉ ቃል እግዚአብሔር ክነግረና ከሎ ከምቲ ኤሳው ድማ ይብለና ሪኦ ናይ ኤሳው ጌጋ እቲ ናይ እግዚአብሔር በረኸት ዘይምስተውዓሉ ምስ ኣመንዝራ ኣተሓሒዝዎ ከምቲ ኤሳው ብሓደ ብልዒ ብኽሩኑ ዝሸጠ ከምኡ እንታይ ኣይትኾኑ ኣመንዝራታት ኣይትኾኑ ኢሉ ንረብሓ ክብል
نتني أملاخ نجار منهم كم زي كونه قاطيرو ديك موتي لي قريب يحدلهم أنت رأسيوني له حاسيبه مالتي أنت يا خبل دليل تنا إجزابي رات أبع تنا إجزابي رتسقع تنا إجزابي رأداو كتستوعلو كتقل إجزابي يدلي كمالتي سلازي يقوم نتاجرو أبزبو تازن تاجرو نوت مرجم جن سلاز ما هي مسفريح أبي ومالتي أديو جن تايلاتو تمرجم دحنا من خني لاتو نبا يخون مسبلة توت رايو قال إيت ستيبو سيدو مالتي أبتبر خاجن مسجزابي كقالس كله جن قدفني لوا أي قد فكاني دفني أي قد فكاني مسبلة جن تاجر وشو عم حكولتي يصير وايب لنا كاب شو عنني يا يقوم انت خوينا اكايدو صبوق ايكونن انتي مالتي سبنا بእግዚአብሔር قرب كله املاح نتناتو زبله ነገር كله انتي غبر يقدم زيرو يزترفو እግዚአብሔር ይመስገን እዚ ማለት እንታይ ኢሉ ጳውሎስ አነ ኢሉ ነቲ ብኡዝ ተረኸብኩም እንታን ክረኽቦ የዝጎ ይዘለኹ ኢሉ ኃይል ትንሳኤውን ሕብረት መከራውን ኢሉ እግዚአብሔር ይመስገን ትንሳኤ ድሕሪ ሞት እዩ ሓቀይዶ أب موت زلوا بوتا إستنس باولوس أما قد حدا نجار تمهيرو اتناتو زبلا نجار كله كموت كله ترايو ناي كريستوس نجار انتايز جبر استنس اتناتو زبلا نجار كموت كله ترايو ناي كريستوس نجار أبي وتخم استنس أستوعلو حيل موتون حيل تنساون أوكي تنساء موتان حيل تنساء موتان مالت زمالتي نات كان نجار زموت هلو ناي إجزابير نجار كأسس ألو مالتي نات كان نجار زود ألو نات كان نجار ناي إجزابير كأس تسألو مالتي إجزابير يمسكن كاب شعي خاشعنا أملاق أنت تجبر فليت أيوة الكات حسب تغل بزبوط هذا تما هيرجع تكون تغليها بزبوط هذا تجن أملاق تفلت أدو أبنات كنا أقولكم أجار أب مجدخت كيد كل حد جزء وداب تميتك مودليو سب كاب ناي جزار أسموت ناي ودو ناي كان يدق وموت كريه خبدوي موت ودام أنت عن كي تريب لنا مور وارك أستز أكن تاجرا 100 متر قلت 100 متر بلو خم حيلو سبيوت ورور مالتي كسع كندو ريح أنت هتقبلني را خطبك جميرا مرير بخيات مخنياتو أبتن دابرهم جزاك زيابير زبال أملاخ كم زلوا كأل أملاخ مخان ويدما كله زغل مخنيات أمالخت أبت جزيتي قالنا جرت أيام زغول نيرم إلي يسب زمهار نايوق نيرم ناي كم زنيرم مالتي الساعة أنت تماهرة أبراهام جمل خذ نبر أملاخ كله زغل أملاخ مغانو تماهرة نيرا أبي هو تاجنا يتعمتون أبي هو تاجنا يرأيتون مخنياتو ناتا نجرس لزي موته ناتا نجرس مو نير تزغون أي مباج أوتلنا نيرا مخنياتو تزهبن من مخان مفلتت زيابير مخانو أتصبيقهم استسقورا مالتي ناتا نجر جن تايقون نيرو أي موتن نيرو سب نام أملاك قرب كله دا موتا يزغيد زيابير يمسكن سلازي كتبك خلا شو عن تايب لنا زيابير بنالك زيابير مسيو عينا خفيت الله يبلنا تماين يريو جن كتري كالتن زيابير كل جزء كل نجار الله كاب سبات من تايز وصدون نحريلنا أبرخا 4 معلتات تميت زحلفكو خاسيلو أب ديترونومي زداقم انتاي من تانك تقبري لي እግዚአብሔር ከምትእዛዝ ኣብ ልብኻ ዘሎ ነገር ምንታን ክፈልጥ ይብል ምእዛዝ ምስና ኣምላኽ ምፍላጥ ዝተተሓሓዘ እዩ ምክንያቱ ነቲ ኣብ ቀረባኻን ወይ ቃጥኻን ቀሊል ዝበለ ነገር ገዲፍካ ንኣምላኽ ክትእዘዝ ዝገብረካ ንኣምላኽ ብዘለካ ፍልጠት መጠን እዩ እግዚአብሔር ዝተመስገነ ይሁን ስለዚህ እንሳ እንታይ ኢላ ሽም ሂባቶን እግዚአብሔር እንታይ ኢላ ዝረአ ኣምላኽ ኢላ ዋላ በረኻ እንትኸድካ ኣይክልከልን ኢላ ዋላ ማይ ኣብ ዘይብሉ ተኸድካ ኣይክልከልን ኢላ እግዚአብሔር ዝተመስገነ ይሁን ስለዚህ ኣብቲ ዘይከኣል ቦታ ዝኽእል ኣምላኽ ምዃኑ ተማሂራ ነይራ ሕጂ ግን ካልእ ደረጃ በፂሓ ማለት እዩ እዚ ግና ብምንታይ ረኺባቶ መስለኩም ብስቅለት ያረኺባቶ ወይ ከዓኒ እቲ ናታ ዘበለ ነገር ኣብ ዝሞተሉ እዩ እግዚአብሔር ይመስገን ናታ ዘበለ ነገር ኣብ ምንታይ ዝኾነሉ ጠጠው ኣብ ዝበለሉ ማለት እዩ ምክንያቱ ካብ ዓዳ ወይ ካብ ተበገሰትሉ ኣስኒቑ ሰዲድዋ ኣብ መገዲ ግና ኩሉ ተወዲኡ ማይ ተወዲኡ እኽሊ ተወዲኡ ቆልዓ ጠምዩ ወዲ 13 ዓመት ኣምሪሩ ይበክ ነይሩ كمو دليو موتو غيت رئها أنت جرا وديا مروار قصة أكر رح يقايب لنا أبزبط هذا جنا እግዚአብሔር رؤوس قليل صلى مالتي እግዚአብሔር يمسكن
እግዚአብሔር ገዛ ርእሱ ኣብ ጎደሎ ይገልጽ እዩ እግዚአብሔር ኣብቲ ጸልማት እዩ ብርሃን ምዃኑ ዝርአ እግዚአብሔር ኣብቲ ነገራት የለን ኣብ ዝበሃለሉ ቦታ ኣው እዩ ርእሱ ዝገልጽ ማለት እዩ ስለዚ ኣብዚ ቦታ እዚ እግዚአብሔር ሓደ ነገር ገሊጽላ ሱኻ እንታይ እግዚአብሔር ዝርአ ኣምላኽ ምዃኑ ሪኣ ማለት እዩ ኣምላኽ ይመስገን እቲ ቦታ እቲ እንታይ ኢላቶ ብኤር ለሓይሮይ እቲ ዝርአ ኣምላኽ ወይ ከዓ ቀላይ እቲ ዝርአ ኣምላኽ ኢላቶ ማለት እዩ እግዚአብሔር ይመስገን ስለዚ እግዚአብሔር ንሰባት ኣብ መገዲ እንታይ ዝገብሮም ሓይሎም ይዘድክሞ ማለት እዩ እዚ እምበዓር እንታይ ዝብለና ቃል እግዚአብሔር ፍልጠት ዝብለና ንኣምላኽ ሰባት እንታይ ገብሮ ኣብ ጎደሎኦም ናብ ኣምላኽ ምስ ቀረቡ ካብ ጸጋ ኣምላኽ ካብ ኢድ ኣምላኽ ካብ ጻብዕት ኣምላኽ ምስ ተቐበሉ ጸጋ ኣምላኽ ከዓ ምስ ዝተማቐሩ እግዚአብሔር ከዓ ንገዛ ርእሱ ምስ ገለጸ ኣምላኽ ይመስገን ቃል እግዚአብሔር ከም ዝብል 14 ቆሮንቶስ ውህበት መንፈስ ምግላጽ መንፈስ ንምንታይ ዝውሃብ ኢሉ ንጥቕሚ እዩ እግዚአብሔር ይመስገን እግዚአብሔር ብምንታይ እዩ ገዛ ርእሱ ዝገልጽ ኣይንፈልጦን ኢና ግን መንፈሱ ግና በቲ ዝደልዮ ንሱ ግና ኣብ መማዓልታዊ ኣብ ህይወትና ክገልጽ ቀረባ እዩ እግዚአብሔር ይመስገን እዚ ምዝኸውን ቃል እግዚአብሔር እንታይ ይብለና ንኣምላኽ ትፈልጥ ኣለኻ ብለካ ማለት እዩ ኣምላኽ ዝተመስገነ ይኹን ቀደም ብዛዕባኻ ሰሚዐ ነይረ ኢሉ ሕጂ ግና እንታይ ገይራትካ ዓይነ ያሪኣትካ ኢሉ ምክንያቱ ኢዮብ ካብ ሓደ ደረጃ ናብ ሓደ ደረጃ ክሰጋገር ሓደ ዘይፈልጦ ነገር ነይሩ ሱኻ እንታይ እዩ ንኣምላኽ እንድሕር ዳ ኩሉ ግዜ መስዋዕት ትቕርብ ኣብ ቅድሚ ኣምላኽ እሙን ኮንካ እግዚአብሔር ከም ዝባረኸካ ይፈልጥ ነይሩ ሕጂ ግን ካልእ ደረጃ እግዚአብሔር ከብፅሖ ደልዩ ሕጂ ግና እግዚአብሔር ናበይ ክወስዶ ደልዩ ናብ ካልእ ደረጃ ክወስዶ ደልዩ ኣምላኽ ዝተመስገነ ይኹን ያዕቆብ ከምዚ ኢሉ ኣሎ ኣሕዋተይ ብዙሕ ዝዓይነቱ መከራ ተተቐበልኩም ንኹሉ ከም እንታይ ቁፀርዎ ኢሉ ምክንያቱ ትምፍታን ንኹሉ ከም ሓጎስ ቁፀርዎ ትምፍታን እምነትኩም እንታይ ዝገብር ኢሉ ናይ እግዚአብሔር ካራክተር ናይ እግዚአብሔር ባህሪ ኣባኻትኩም ከም ዝግለጽ እዩ ዝገብር ኢሉ ናይ እግዚአብሔር ባህሪ ኣባኻትኩም ዝግለጽ ትዕግስቲ ዝብል ናይ እግዚአብሔር ካራክተር እዩ ዝብል አትሪቢዩትስ ናይ እግዚአብሔር ባህሪያቱ ኣብ ህይወትካ እንታይ ይገብር ይግለጽ ኢሉ እግዚአብሔር ይመስገን ንእግዚአብሔር ብትኽክል ኣገባብ ክትመሃሮ ትጅምር ጸጋ ኣምላኽ ከተስተማቐር ትጅምር ናይ እግዚአብሔር በረኸት ክትርኢ ትጅምር ማለት እዩ እግዚአብሔር ይመስገን ስለዚ ሆሴ ከምኡ እዩ ዝብሎም ዘሎ ንእግዚአብሔር ብስክልስ ሓሳብ ጌርካ ኢኾንካ እንትፈልጦ ንእግዚአብሔር ክትፈልጦ እንታይ ክትገብር ኩሉ ግዜ ኢኻ ትስዕቦ ኢሉ ምውፃኡ ከዓኒ ብርግጽ ከም ወጋሕታ ኢልዎ ምክንያቱ ንምንታይ እዮም ሰባት ንእግዚአብሔር ዘይስዕብዎ እንድሕር ኢልና እግዚአብሔር ኢዱ ርሑቕቲ ኢሎም እዮም ዝሓስቡ ሰባት ኣይንብሎን ኢና ብኣፍና ብዙሕ ግዜ ግና ብልብና ናይ እግዚአብሔር ኢድ ርሑቕ ኮይኑ ይስማዓና እግዚአብሔር ግን ቀረባ ምዃኑ ርእሱ ክገልጽ ይደሊ እዩ ኣምላኽ ይመስገን እግዚአብሔር ኩሉ ግዜ መገደይ ካብ እግዚአብሔር እንታይ ኢሉ ቃል ሕብእቲ ኢሉ ፍርደይ ካብ ኣምላኽ ሓሊፍ እዩ ኣብቲ ናተይ ፍርዲ ምስ በጽሐ ፍትሒ ናባይ ከውፅም ዘጽሐ ተፋይል ናተይ ካብ እግዚአብሔር እንታይ ሓብያ ኢሉ ዝሓስብ ዘሎ ማለት እዩ ዌል ሳምታይምስ እግዚአብሔር ኮነ ኢሉ ነተፋይልካ ይሓባ እዩ let me tell you ኣነ ናይ የሴፍ ህይወት ረእይዎ ዘክርዎ እንድሕር ዳ ኮንኩም ናይ የሴፍ ህይወት ሰብ ካብ ቤት ማእሰርቲ ንሞት ተፈሪድካ ዘውፃካ ሰብ ኣይትርስዖን ኢኻ እዚ ግና ከቢድ ናይ ምርሳዕ መንፈስ እግዚአብሔር ነሰብ ኣውሪዱሉስ ኣብታ ንጉስ መጽሓካስ በጃኻ ተዛረበለ ኢልዎስ ኣው ምስ በጽሐ ረሲዕዎ ካብ ቤት ማእሰርቲ ሞት ተፈሪድካ ዘውፃካ ሰብ ከመይ ኢልካ ትርስዖ ተዛረበለ ዝበለካ መግቢ ዘብልዓካ ከማን ኣይትርስዖን ኢኻ ኣይ ዶንት ኖ ተኣሲርኩም ዘይትፈልጡ ትኾንኩም ኣምላኽ ይመስገን ስለዚ ኣብቲ ቦታ ምስ በጽሐ ረሲዕዎ ብለና ረሲዕዎ መጽሓፍ ቅዱስ ብጣዕሚ ዝገርም እዩ መዝሙር 105 ብዛዕባ ናይ ዮሴፍ ክዛረብ ከሎ ከምዚ ኢሉ ብዛዕባ እግዚአብሔር ንሰብ ክካናኸኖ ከሎ ንቁባኣተይ እንታይ ትግበርዎም ኢሉ ኣይተንክይዎም ኢሉ ብዛዕባ ዮሴፍ ይዛረብ ደሎ ብዙ ቦታ እዚ ብዛዕባ ዮሴፍ ይዛረብ ደሎ ዮሴፍ ግና ቤት ማእሰርቲ ፋይሉ ተረሲዑ እዩ ዘሎ እግዚአብሔር ግና ብዛዕባኡ ክዛረብ ከሎ እንታይ ኢሉ ንቁባኣተይ እንታይ ትግበርዎም ኣይተንክይዎም ንነቢያተይ ከዓኒ ክፉ ኣይትግበርዎም ኢሉ ምእንተኦም ክብልሲ ንነገስታት እንታይ ገይርዎም ኢሉ ገሰጾም ይብለና ቃል እግዚአብሔር ካብ ከተማ ናብ ከተማ ካብ ህዝቢ ናብ ህዝቢ ክሓልፉ ከሎ ማለት እዩ ከም ዝብለና ንሱ ኢሉ ካብ ህዝቢ ናብ ህዝቢ መዝሙር 105 የዘንብብ ደሎ ቁጽሪ 13 ካብ ህዝቢ ናብ ህዝቢ ካብ መንግስቱ ናብ ካልእ ህዝቢ ክሓልፉ ከሎ ብዛዕባ እስራኤል
سبك تقوم حدا نقباتي اي تنكيوم نبياتي دما خفاي تكبروا ميلم انتم نغستات غسص مسبله قالو خسعز فصم قال እግዚአብሔር ክሳዕ ዝፍትኖ ግና ንጉስ ልዩ አፍትሖ ነጋሩ በመቁሕ ሳቀዩ ነፍሱ ግና ኣብ ሓጺን ኣተወቲሉ ኣብ ከምዝ ቦታ እናተሳቀየ እግዚአብሔር ግና እንታይ ዝብል ደሎ ኣነ ግና ብዛዕባ ህዝበይ ብዛዕባቶም ናተይ ነቢያት ብዛዕባቶም ቅባኣተይ ብዛዕባቶም ብቅባኣት ገይረ ዝኽልክሎም ኢሉ እንታይ ብል ከይትንክፍዎም ኢሉ እግዚአብሔር ይመስገን ስለዚህ እግዚአብሔር ፋይል ካ ሓደ ግዜ ይሓብዩን ማለት እዩ መገደይ ካብ እግዚአብሔር ሕብእቲ ፍርደይ ካ ካብ እግዚአብሔር ካብ ኣምላኽ ሓሊፊ እዩ ትብላ ለኻ ኢሉ እግዚአብሔር ይመስገን እግዚአብሔር ግና ንሰብ እንታይ ክምህሮ ደልዩን ጽባሓይቱ ሎም እንታይ ክምህሮ ደልዩ ኣይትፈልጥኒ ሃ ማለት እዩ ኣምላኽ ይመስገን ናይ ነፍስ ወከፍ ሰብ መገዲ በበይን እዩ ናይ ክስቶ ናተይ መገዲ ንበይና ከመያ እንድሕሪልና ሳምታይምስ ሰባት በትናሃና መገዲ በትናሃና ህይወት እንታይና ንኸውን ኣዝና ኦብሰስድ ኢና ንኸውን ኩለንትናና ስለ ዝወርሰና ኣብ በይንና ዝበፅሓና ኮይኑ ይስማዓና ማለት እዩ እግዚአብሔር ግና ምስ ቅባኣቱ ዲል ክገብር ከሎ ስፔሻል ታይፕ ኦፍ ትሪትመንት እዩ ዘለዎ ሓደ ነገር ክነግረኩም ማለት እዩ ዳዊት ሓደ ጌጋ ገይሩ ኣብ ህይወቱ እሱ እንታይ ገይሩ ህዝቡ ቆፂሩ ህዝቡ ምቁፃር ኣይኮነን ጌጋ ሰንሰስ ምግባር ጌጋ ይመስለንን እንታይ ግን ገብር ደልዩ ንውግእ ዝወፁ ማዕር ክንደይ ውግእ ከም ዘሎ ሶሪ ውግእስ ማዕር ክንደይ ክሕይል ከም ዝኽእል ዓቕሙ ክፈልጥ ደልዩ ቃል እግዚአብሔር ክነግረና ከሎ ግን አቦታትና ሲ ነታ መሬት ክወርስዋ ከለው ሲሉ ብሰይፎም ኣይኮኑን ወሪሶም ኢሉ ድሕር ዳ ኣብ ሰይፉ ክውከል ጀሚሩ ዳዊት እንታይ ክግበር ኢልዎ መቕፃዕት ለካ ኢልዎ ብፌራ ወይ ካብ ፀላእትኻ ቅፃል ክትባረር ወይ ከምዚ ኢሉ ሰለስተ ምርጫ ምሪፆ ከቢድ ዝኾነ ምርጫ ሰለስቲኡ ክትመርፆ ዘይትኽእል ንምንታይ መስለኩም ዳዊት ጌጋ ክገብር ከሎ ናይ ኣምላኽ ሰብ ጌጋ ክገብር ከሎ ሓደ ክርስቲያን ጌጋ ክገብር ከሎን ሓደ ዓለም ዘሎ ሰብ ክገብር ከሎን እግዚአብሔር በበይኑ ዓይነት ፋይል እዩ ዘለዎ በበይኑ ዓይነት ፋይል እዩ ዘለዎ ኣብ ኣምባቆም ክንሪኦ ንኽእል ኢና ጽቡቕ ጌርና እዚ ንምንታዮም ኢልዎ እግዚአብሔር ንኣምባቆም ገልጸሉ ከሎ ከምዚ ገይሮም ባቢሎናውያን መፅኦም ክማርኹኹም እዮም ምስ በሎ እግዚአብሔር ኣይርእን ኢሉ ንምንታይ ተሓጥእ እንታይ ዝገብር ኢሉ ንሱ ደይኮነስ ኣክንዶስ ንሕና ንቕጻዕ ኢሉ ወይኒት ካስ ነትናቱ ዝኾነ ሰብ እግዚአብሔር ናብቲ ዝደልዮ ባህርያት ናብቲ ዝደልዮ ካራክተር እቲ ዝደልዮ ናይ እግዚአብሔር ንጥረ ነገራት ክምህሮም ዝደሊ ብዝኾነ መገዲ ክሕልፎ ናቱ ድሌት ጥራይ እግዚአብሔር ይመስገን እግዚአብሔር ኣብዚ ቦታ እዚ ኢኻ ትፈልጦ እምበዓር ንእግዚአብሔር ንፍለጦ ክንፈልጦ ካ እንታይ ንግበር ኢሉ ንስ ዓቦ ኢሉ ኣይወግሕን እዩ ኢልካ ክትሓስብ ከም ትኽእል ስለ ዝፈለጥ ኣልግብ ኣቢሉ ሽዑ እንታይ ኢሉ ምውፅኡ ርግፅ ከም እንታይ ኢሉ ከም ወጋሕታ ኢሉ ምውፃእ እግዚአብሔር ኩሉ ግዜ ከም እንታይ እዩ ርግፅ እዩ ከም ወጋሕታ እዩ ኣምላኽ ዝተመስገነ ይኹን ስለዚ ናይ ያዕቆብ ናይ ጥበቡ ሞት ኣብ መገዲ ንሪኦ ማለት እዩ ብጣዕሚ ጥበበኛ እዩ ነይሩ ከመይ ገይሩ ፅብቕቲ ጓል ይመርፅ ከመይ ገይሩ برغت نحوي وسد كما يجرو تاناتا سايد إفكتس ناب ديس غرا إذا كله تتأيبو حليفو مالتي أي مدلين نيرو مخنياتو خم جمرتان تاي نيرو صوعي نيرو أهدليون نيرو نتباب أملاخ بتباب كاخد تكالو أب تفتن مقد خاطر خاطر نوح نتباب نيجزي أبير تباب جنان تايو بتمقدو مخاطر قال أملاخ زعبا طبب كنغرنا كله طبب تاكتيك وي كان سلتي ايكون ناب قال أملاخ طبب مالتنا مالتي نا እግዚአብሔር مخري نتنشع زخون نا እግዚአብሔር مخري እግዚአብሔር ይመስገን እግዚአብሔር ያዕቆብ ኣብቲ ግዜ ትዝደልዮ ዝነበረ ስለስተ ጸውዕ ጥራይ ክመጽይ አቡ ንሕኡ ክቦ ሓሲቡኒ ኤሳው ከመይ ገይሩ ያዕቆብ እንተዝእዘዝ ከመይ ገይሩ መስገራ ኣይንፈልጥና ግን أزغل مقبار جن أي مدليون طباب እግዚአብሔር وجدكم إلو إرمياس ناتكم طباب سي أنت طباب كوينة إلو أملاخ استمسكن يخون طباب زغدلو سب مخرج زغدلو سب جنا نتخي استحفر بريكسي زهب أملاخ نتايق برو إلو قال እግዚአብሔር يلوم من نو إلو أملاخ استمسكن يخون أبقال እግዚአብሔር بزحاتني أملاخ سبات زين أنريو مالتي نا إيساو هيوت جنا لك مسناي سؤال زم مساسل هيوتيو أكند ناي እግዚአብሔር برخت
أكدنا إجزابير إيد نايم تايناتو يزدل نيرو قلصومو يزدل نيرو قلصومو يزأمن نيرو ملاخ استمسكنا يخون إجزابير جنا نسجع زبلن تايز قبروي زد كموي حيل فرس هاي بقونيو بقار سب كان تاي قبرني لنا أحقوسني له إجزابير كله خاويه كله بوعيو كله خانوعيو اتنا أملاخ تبو مسوات إجزابير كاب جزار رسو قبل يزدلي كاب إيدو قبل يزدلي أملاخ استمسكن يخون سلاز إجزابير نتنات كاسكيل ترى يخون نتكم إجزابير انتاي يتكم كان نقودو لوخا انتاي يقبر يتكم أملاخ استمسكن يخون أبتز موتا قوي تغزارب كله خمزيلو فرسرنا انت دا زي موتتيلو تعلن نتبلو كساب زحدقكا كتكاراخر طريقه خنبر مالتي أملاخ كاني نفس وكف سب نناتو عردن دي زفتر أيتفلطون يا خاملتي نفس وكف سب كا خكم مقديو إجزابير مسؤول سرح مالتي إجزابير يمسكن بيتروس ጸጋ አምላኽ አስተማቂሩ እዩ እግዚአብሔር ይመስገን እቲ ዝነበሮ ደረጃ ውድቀት ካኡል ዒልዎ ጎይታ ኣነ እምነትካ ከይጠፍእ ምእንታኻ እንታይ ገይረ ኢሉ ለሚነ ኢልዎ ጸልየ ኢልዎ ካብ ያውፅዎ ካብ ጥፍኣት ያውፅዎ ጸጋ አምላኽ ከኣርዩ እግዚአብሔር ዝተመስገነ ይኹን ጸጋ አምላኽ ርዩ ካብ ዝነበሮ ደረጃ ፍርሓት ናበይ ደይቡ ናብ ትብዓት ደይቡ እግዚአብሔር ይመስገን ሓደ ግዜ ግና ኣብ ሓደ ዓዲ ምስ ከደ ያዕቆብን أحواتون جزار أصوم كم من تايف اليوم تصني حمو كابتو أحوات نايس أحزاب وجنز خنو دايجرو مو في اليوم تصني حمو ملاقي مسكن مسمتة أي تحقوسان أولوس يو إن فاكت خميل ومالتي قص تايجرو يلو قص تقايم يلو مخنيات انتاي سلازو خنا اتستسب كخريستوس اتي كاب عليتات زوج أو خريستوس اتخاب زغولو على أملاك نقرأنا خلون تايب لنا خبزلو أنقطاتن كامتين كاب عليتاتن يبلنا نسو نتأمّا أكلكم زنبرة قصري زفرسن تايلو أمون قوت يوم هزابن هزبن سي أفريسوو يلو بعلو تزاريبو أبيت كارنا ليوس مسكدة እግዚአብሔር ቅብአቱ ሰዲዱን ታይገሩ ተጠቂሙሉ አምላክ ይመስገን ማንያቱ ኪኖ ፍልጠቱ ሐሊፉ ማለት ነው ንሱ ዝፈልጦ ዝነበረ ደረጃ እንታይ ነሩ ንሱ ዝፈልጦ ዝነበረ ደረጃ አይሁድ በይኖም ዘይ አይሁድ ካን በይኖም ይሊ ዝሐስብ ነሩ ኖርማሊ አብቃል እግዚአብሔር እንድሕዳር የኔ እግዚአብሔር ኣብ ግብረ ሐዋርያት ክንሪኦ ኮልና ሰባት ናብ ጎይታ ምስ መጹ ብድሕሪ መንፈስ ቅዱስ ኣብ ህይወቶም ይሰርሕ ቅድም ናብ ጎይታ ይመጹ ድሓር መንፈስ ቅዱስ ናብ ህይወቶም ይሰርሕ ነሩ ማለት እዩ ኣብ ናይ ጴጥሮስ ግና ቤት ቀርኔሌዎስ ምስ ከደ መንፈስ ቅዱስ እንታይ ገይሩ ሓሊፉ ሰሪሑ ንምንታይ እንድሕሪልና ጴጥሮስ ሓደ መኸላእታ ነሩ በሓንጎል ወይ ከኣኒ ሓደ ዕርዲ ነሩዎ እሱ ካ እንታይ ንሕና እዚ ወንጌል እዚ ንመን ኢሉ ይመጽእ ኢሉ ዝሓስብ ንህዝቢ ኣምላኽ ጥራይ ኢሉ ይመጽእ ኢሉ ዝሓስብ ካብዚ ደረጃ እዚ ኣውፂዎስ ከም ብሓድሽ እንታይ ገይሩ ካብ ጸጋ ስለ ዝጎደለ ናምንታይ መጽኡ ናብቲ ናይ ቦታቱ ተመሊሱ ጸኒሕዎ ቃል እግዚአብሔር ከምዚ ኢሉ ሓደ ካብኻትኩም ኢሉ ብዛዕባ ኤሳው ክዛረብ ከሎ ሓደ ካብኻትኩም ኢሉ መሪር ሱር በቂሉ ከይጨነቆኩም ምስ በለ ሓደ ካብኻትኩም እንታይ ከይኮን ኢሉ ሓጢአት እናዓሾ ካብ ጸጋ እንታይ ከይገብር ኢሉ ከይጎድል ኢሉ ኣምላኽ ብጸጋ ኢኻ እንዳፈለጥካ ትኸይድ እግዚአብሔር ብቅብኣት ኢኻ እንዳፈለጥካ ትኸይድ እግዚአብሔር ይመስገን ማንያቱ እግዚአብሔር እንዳፍሰሰልካ ከይድ ከሎ እንዳጣዕመካ ከይድ ከሎ ንዕኔን መገድታት ናይ እግዚአብሔር السنين أصابعت أملاخ استمسكن يكون أتي خالق والحنتي كونن أتخلوا نجبر أكتيفيتي توهليلو تسقى أملاخ كتعملنا يقبع زابير يمسكن أتخلوا نجبر نتفتح تأكيبون تاي كتعملنا يقبع نايك زابير فقري نايك زابير من النت أبي ودنا خجلت يقبع أملاخ استمسكن يكون زابير سلازي بمنتاي دفلت إلنا بمسعب كلايك بمنتاي زابير كاني أب مسكل بمحمشاش مالتي بزخونه خوينوس نابتنسى موتات انتركبكو زبل باولوس ابزي مالتي እግዚአብሔር ይመስገን ሳልሳይ አምዕራፍ 9:30 حدن كم زبلنا كومو يبلنا اب كل يهودان غليلان 80 زنبرت املاخ زنبرت محبر بزلا سلام كون الله يلو እናት ሃንጸት ይሉ በፍርሃት እግዚአብሔር ከእና ተማላለሰት በምርዳ መንፈስ ቅዱስ ካ እና አቤት እንታይ ገበረት ይብለና ከደት ይሉ ብዛዕባ እዚ ጴጥሮስ ካላይ ክዛረብ ከሎ بتصقان فلتاتن مدحينا يسوع كريستوس دا عبيو يبلنا مالتي سلازي እግዚአብሔር ንሰብ ኣብ ምንታይ መገዲዩ ዘኺዶ
أبناء تصقى مجديو زمالالسو እግዚአብሔር ይመስገን ጸጋ እንደሃበ ኣብ ጸጽባሕዩ እንታይ ዝገብሮ ንመገድታቱ ጸጋ እንደሃበ ወይ ከዓ ናይ እግዚአብሔር ቅባት እንዳኣተንከፈዩ ዝዕብዮ ማለት እዩ ኣምላኽ ይመስገን እዚ ኣብ እንታይና ንሪኦ እንድሕሪልና ነፍስ ወከፍ ናይ እግዚአብሔር ቃል ዝነግረና እስራኤል ክመላለስ ከሎ ኣብ መገዲ እግዚአብሔር ኣብ ዝተፈላለየ ቦታ ናቱ ዝኾነ ሓይሊ የርእዮ ነይሩ ኣብኡ ከዓ እግዚአብሔር የፍልጦ ነይሩ ማለት እዩ ከም ዝብለና ዘጻት 17:15 ሓደ ግዜ እግዚአብሔር ክመላለሱ ከለው ኣማሌቃውያን ዝበሃሉ ጸላእቲ መጽኦም ኣማሌቃውያን ናበይ ከይወርሱ ማለት እዩ ነቲ እግዚአብሔር ዝጸውዕ ምጻውዒት እንታይ ከይገብርዎ ከይወርሱ ኣብ መገዲ መጽኦም ውግእ ከፊቶምሎም ውግእ ምስ ከፈቱሎም ሙሴ ኣብ ቅድሚ እግዚአብሔር እንታይ ክገብር ጀሚሩ ክጽሊ ጀሚሩ ኢዱ ናብ እግዚአብሔር ከልዕል ጀሚሩ ስለዚ እስራኤል ቅድሚኡ ዝፈልጥዎ ነበሩ ኣብ ግብጽ ዝተምሃሮ ሓደ ትምህርቲ ነይሩ እሱ ከዓ እንታይ እዩ እንድሕር ደኣ በዓል ሴፍ ኮይኑ እንድሕር ደኣ በዓል ኣጽዋር ኮይኑ እንድሕር ደኣ በዓል ሓይሊ ኮይኑ ሓደ እንታይ ይገብር እዩ ይስዕር ይገዝእ ንኻልኦት ከዓ እንታይ ይገብሮም ባሮት ይገብሮም እግዚአብሔር ግና ነዚኣ እንታይ ክገብራ ደልዩ ክቕይራ ደልዩ ሓደ ካልእ ሓድሽ ትምህርቲ ክምህሮም ደልዩ ማለት እዩ ስለዚ እንታይ ኢልዎም ኣብዚ ቦታ እዚ ሙሴ እንታይ ይግበር ኢሉ ኢዱ ይዘርግሕ ኢልዎም ኢያሱ ከዓ እንታይ ይግበር ኢሉ ናውግእ ይውፃእ ኢልዎም ሙሴ ኢዱ ብዘቐመጦ መገዲ ወይ ከዓ ሙሴ ኢዱ ብዘውረዶ መገዲ ወይ ከዓ ብዝደኸሞም መጠን እንታይ ይገብሩ ነይሮም ይስዓሩ ነይሮም ሙሴ ኢዱ ኣብ ዘርግሓሉ ከዓ እንታይ ይገብሩ ነይሮም ይስዕሩ ነይሮም ኣብዚ ቦታ እዚ ምስ ሰዓሩ ሽዑ እግዚአብሔር መሰውኢ ሰርሐ ይብለና ኣምላኽ ይመስገን እንታይ ገይሩ መሰውኢ ሰሪሑ ነቲ ቦታ ከዓ እንታይ ኢሉ ፀዊዕዎ እግዚአብሔር እንታይ ኢልዎ ሰንደቕ ዓላማ እዩ ኢልዎ ሰንደቕ ዓላማ ናይ ምንታይ ምልክት እዩ ናይ ዓወት ምልክት እዩ ሰንደቕ ዓላማ ናይ ዓወት ምልክት እዩ ስዒርካ መጨረሻ ዝኾነ ውግእ ምስ ሰዓሩ መጨረሻ እንታይ እዮም ዝገብሩ ታባንዲሮም እዮም ኣብኣ ዝተኽልዋ እዚ ከዓ እንታይ ማለት እዩ ምልክት ምስዓር ማለት እዩ ሕጂ ካብቲ ቀደም ግዜ ዝፈልጥዎ ዝነበሩ ፍልጠት ሓደ ካልእ ፍልጠት ከፍልጦ ምስ ደለየ ኣብ ሂወቶም እንታይ መፂኦም ውግእ መፂ ኣብ ማእከልኩም ሓሳረ መከራ ዝፀግብ ደሎ ኢሉ ቃል እግዚአብሔር ውግእ ንዕላማ እዩ ዝመፅእ ኣብ ውግእ እግዚአብሔር እንድሕር ደኣ ሰሊፍካዮ ኣብ ድሌታትካ ንእግዚአብሔር እንድሕር ደኣ ሰሊፍካዮ ክልተ ጽቡቕ ዕድል ኣለካ ተሓደ ብፍላይ ውሑስ እዩ ንኣምላኽ ትፈልጥ ማለት እዩ እግዚአብሔር ኣብ ውግእ ብርቱዕ ምዃኑ እግዚአብሔር ኣብ ውግእ ሓያል ምዃኑ ኣሳ ዝበሃል ንጉስ ኣብ መጽሓፍ ቅዱስ ከምኡ ገይሩ ሓቂ ዶ እንታይ እዩ ደስ ኣሰሊፉ መዘምራን እዩ ኣሰሊፉ ምክንያቱ እግዚአብሔር ከምኡ ይሂብዎ ዓይ ዝበሃል ቦታ ኢያሱ ክወርስ ከሎ እግዚአብሔር እቲ ምኽሩ ገሊጹሉ ንዓይ ከምዚ ጌርኩም ኢኹም ትሕዝዋ ኢልዎም እግዚአብሔር ውግእ ዘበለ ዝብርቲ ኣምላኽ ምዃኑ ፕራክቲካል ክትምሃሮን ከምዚ ሕጂ ንገብሮ ዘለና ሰባት ክነግሩሃ ከሎ ወይ ከዓ ከተንብቦ ከለኻ በበይኒ እዩ ማለት እዩ እግዚአብሔር ይመስገን ስለዚ ንእግዚአብሔር ብምንታይ ዝፍለጥ ኣብ ሂወትካ ዝመፅእ ኩሉ ነገር ዕላማ ኣለዎ ማለት እዩ እግዚአብሔር ይመስገን ንኩሉ ከዓ እንታይ ክትጥቀመሉ እግዚአብሔር ንምፍላጥ ክትጥቀመሉ እግዚአብሔር ኣብ ሂወትካ ኣብ መገድኻ ዘምፅኦም ዕድላት እዮም እግዚአብሔር ዝተመስገነ ይኹን ኣብ መገደይሲ ካብ እግዚአብሔር ሕብእትያስ ኣይበሃልን እዩ ምክንያቱ ኣብ ቅድሚ እግዚአብሔር ሕቡእ ዝበሃል መገዲ የለን ኣብ ቅድሚ እግዚአብሔር ዝሕባእ ፋይል የለን እግዚአብሔር ንኩሉ እንታይ ገብሮ እዩ ይርዮ እዩ ተሓቢኡ እንተሎ ከዓ እግዚአብሔር ይሓቢእዎ ብርግጽ ግና ኣብዚ ቦታ እዚ ናብ ኣምላኽ ዝተማሃለሉ መጠን ገጽ እግዚአብሔር ብዝደለዩ መጠን ገጽ እግዚአብሔር ብዝረኣይዎ መጠን ኣብቲ ውግእ ደጋጊሞም ተሳዒሮም ኣለዉ ምክንያቱ እንታይ ኣብ ዝገበሩሉ ኢዶም ኣብ ዘውረዱሉ ይብለና ምልክት እንታይ ማለት እዩ እዚ ኣብ ናይ ገዛ ርእሶም ኣብ ዝተወከሉሉ ናብ ኣምላኽ ምርኣይ ኣምላኽ ምጽባይን ኣብ ዘግደሉሉ ግዜ እንታይ ገብሮም ስዕረት መጾም ነይሩ ኣብ ሓደ ውግእ እኳ ይደፉ ኣብ ሓደ ቦታ ይመላለሱ ነይሮም ንምንታይ ናብ ገጽ ኣምላኽ ክሪኡ ከለዉ ይስዕሩ ጋብ ገዛ ርእሶም ቁሊሕ ክብሉ ከለዉ ከዓ ይስዓሩ ገጽ ኣምላኽ ክሪኡ ከለዉ ይደፍኡ ናብ ከባቢኦም ክሪኡ ከለዉ ከዓ ይወድቁ ጴጥሮስ ከምኡ ኢልዎ ጎይታ እንፃ ኢልዎ እሱ ከዓ ናብ ምንታይ ክጥምት ምስ ጀመረ ብለና ናብቲ ማዕበል ብለና
أملاخ استمسكن يكون أملاخيسي نتزبلن خمس قبره يلو እግዚአብሔር ይመስገን إذا بوتازي ولا أولوس أو تبوتات خوين استمار خوين يسمعنا أنا مهنيات 14 معلتات كسب مجب خبل عزيك ولو مجب إنها اللوم كسع كندو يزج أنه أقول عزونيرو 14 معلتات مجب أيبلعون بلنا 14 معلتات مجب خيس بديت بلع مجب إنها اللو زج أنه عينة شنكتا وزغون أقول عزو كبيديو حنت نفس غمان تاعت قبرنا له وكان عاقد إحنا كأخي بلوس حنت نفس غمان تاعت قبرنا كنت أمنوسي أزج غبيدك قال هيبو أبزو بوتازي ينبعر موسى انتايلو እግዚአብሔር እንታይሉ ምልክት ዓወተይሉ ግዜ ዓወት ክረክብ እንድሕር ዳ ኮይነ ኩሉ ግዜ ካብ ምንታይ ዝረክብ ኢሉ ካብ እግዚአብሔር ኢሉ ብዙሕ ግዜ እግዚአብሔር ንሰብ ጸጋ አምላኽ ይጥዕሞ እዩ ካብኡ ዝምለስ ግና ናብ ገዛ ርእሱ ይምለስ እግዚአብሔር ግና ክንምለስ አይደልን እዩ ኣብቲ ዝሃነጽናዮን ኣብቲ ዝተማሃርናዮን ኣብ ርእሱ ይኹንውስኽ እዩ ዝደልየና ካብ ጸጋ እንድሕር ጎዲሉ ሰብ ግን ኖርማል ከም ዝኸውን ካብ ጴጥሮስ ክንርኢ ንኽእል ኣብ ቅድሚ እዞም ኩሎም ዘፍርሑ ተስዩ تزفر حسابي نيرو تسيو كسع كندز እግዚአብሔር ጸጋ ጥዕሞ كسع كندز መንነት ክርስቶስ ኣብ ህይወቱ ተገሊጹስ ዳሓርና ቦታተ ይሉ መግቡን ቢያቱን ክፈል ጀሚሩ ማለት እዩ አምላኽ ዝተመስገነ ይኹን ስለዚ መሪር ሱር እንድሕር ዳ በቂሉ እንድሕር ዳ ሓጢያት ንሰብ እንዳዓሸው ኸይዱ ካብ ጸጋ አምላኽ እንድሕር ዳ ጎዲሉ እንታይ ዝኸውን ኖርማል ሰብ ይዝኸውን ኢን ፋክት ቃል አምላኽ ነገረና ከሎ كم إساو يتخونوا إلو إساو نيش تيجي زجبرة إن أنا حسبه جن نتساو عيتو ويكانتي حلفة بجزابير استوها بخورنا نتاي جروا شيطوا سلازم نعمل كفلت كمان عدلين برون مالتي سلازم جزابير يوم إسرائيل وين خلوا جزابير نقول لهم كم هو مدب نيروا unfortunately العدلين رخبان جزابير مسيت رايرين نيروا ما قدين من يفلت كيلو تأمرات وجبرتات وجنان من إسرائيل ጸጋም በረከትና እግዚአብሔር ክትቀበል ይካአልዩ መገደ አምላኽ ተዘይፈልጥ ካግን ናይ አምላኽ ቀዳማይ ሐሳብ አይኮነን እግዚአብሔር ይመስገን ስለዚህ ኣብዚ ቦታ ዝንታይ ገይሩ እግዚአብሔር እንታይ ኢሉ ምልክት ዓወተዩ ኢሉ አው መሰውኢ ሰሪሑ ይብለና እግዚአብሔር ይመስገን ኩሉ ናይ እግዚአብሔር አስማት እንድሕር ዳሪና መጽሐፍ ቅዱስ አምንታይ ኩነታት ዝወፀይ እንድሕሪልና ሰባት ናብ መስቀል ክርስቶስ መጽዮም ሓይል ሞቱ ጥዕሞም ሓይል ትንሳኤኦም ዝተቀደሱ ዝብልዎ እዩ ሪኦም ከረን ሆሬብ ዝበሃል ያዕቆብ ዝተሰዋሉ ቦታ ኣሎ ኢሳቅ ዝተሰዋሉ ኢሳቅ ክስዋ ኢሉ አብርሃም ዝወሰዶ ቦታ ማለት እዚ ከረን ሆሬብ ዝበሃል 8 ደቂቕ እዩ ካብቲ ጎልጎታ ክርስቶስ ተሰቅለሉ ማለት እዩ ና 8 ደቂቕ ጉዕዞ ይባል ቀረባ ንቀረባ አመንጽሪ ማለት እዩ አብርሃም ናብቲ ቦታ ትክንደይ መዓልቲ ወሲዱ ይብለና 3 መዓልቲ ይብለና 3 መዓልቲ ኸይድ ከሎ እግዚአብሔር እንታይ ኢልዎ ነብርሃም እንታይ ኢልዎ ተስኢ ካነ ዝቆልዓ ዝጽባሕ ንጎ እንታይ ግበሮ ኢልዎ ሰውአለ ኢልዎ ጣዕም ከቢድ ዝኾነ ትእዛዝ ኣዚዝዎ ሓደ ወዲ እኮ ሓንቲ መዓልቲ ኸይኮን እንታይ ገይሩ 3 መዓልቲ ሙሉ ስሎው ደዝ ማለት እዩ እንዳተሰሓገ እቲ ቆልዓኻ እንታይ ኢሉ ሓቶ ኸዓኒ ዋ እዚ ዕንጨይትን ዝኽስታይን ዝኽሉ ተዳሊ ኢልዎ ትድስዋ ዳቤሎ ይብሉ ኣብዚ ቦታ እዚ አብርሃም እንታይ ኢልዎ ንዑ እግዚአብሔር እንታይ ይገብር ኢልዎ እግዚአብሔር ይሐሊ እግዚአብሔር ፕሮቫይድ ይገብር ይዝብል እግዚአብሔር ይህብ እዩ እግዚአብሔር ይገባግብ እዩ እግዚአብሔር ሀብታም ዝገብር ማለት እዩ ጀሆቫ ጃይራ ይባል እግዚአብሔር እንታይ ዝገብር እዩ በቃ ዝህብ አምላኽ እዩ እግዚአብሔር ስለጋስ እዩ እግዚአብሔር ስህበና ኢልዎ አብርሃም ዕውት ሰብ ነይሩ ካብ ቀደሙ بقطباو تحسቶ ማለት እዩ ስለዚህ ኣብዚ ቦታ እዚ እግዚአብሔር ክሓቶ አይደለን ካልእ ሓይትዎ ኣብቲ ዘይብሉ ነታ ዘይብሉ ይወስደሉ ደልዩ ነታ ዘይብሉ ነታ ሓንቲ ዘላ ንዓይ ክወስዳ ደልዩ ማለት እዩ ስለዚህ ታይልዎን ወድኻ ሰው አለ ኢልዎ ማለት እዩ ክኸዱ ከለው 3 መዓልቲ ክጓዓዙ ከለው እግዚአብሔር ኣብዚ ቦታ እዚ እንታይ ይብለና ሽዑ በቃ ምንም ከም ዘይትበቀለይ ምስ ፈለጥኩ ታይገረ ካይልዎ መስወይ መስርሓሉ እግዚአብሔር ብለና ኣብ ዘፍጥረት 22 እንታይ ኢልዎ እዚ ቦታ እዚ እንታይ ኢልዎ እግዚአብሔር ይሐልዩ እግዚአብሔር ይህብ እዩ እግዚአብሔር እንታይ ዝገብር እዩ
ዝህብ ኣምላኽ እዩ ፕሮቫይደር እዩ እግዚኣብሔር ኢሉ ነቲ ቦታ ተሰሚይዎ እግዚኣብሔር ስም የብሉን ሓደ ግዜ ሙሴ ምስ ሓተቶ እንታይ ኢልዎ መን እዩ ስምካ ምስ በሎ መን እዩ እንታይ ምክንያቱ ኣምላኽ ኣብርሃም ኣምላኽ ያዕቆብ ኣምላኽ ይስሐቅ ምስ ፈልጦ እግዚኣብሔር ግን እንታይ መስለኩም ኣብ ጎደሎ እዩ ዝግለጽ እግዚአብሔር ኣብቲ ዝጎደለካ ቦታ እዩ ዝግለጽ መንፈስ ንጥቕሚ ዝውሃብ ኢሉ ቃል እግዚአብሔር መንፈስ ንምንታይ ዝውሃብ ንጥቕሚ ዝውሃብ ምግላጽ መንፈስ ንጥቕሚ ዝውሃብ ለና 14 ቆሮንቶስ በቃ ኣብቲ ክትጥቀመሉ ዝደለየካ ቦታ እግዚአብሔር ሓደ ነገር ክነግረኩም ክርስትና ናይ ሰማይ ጻውዒት እዩ ግን ኣብ ምድሪ ዝንበር ኣምታይ ዝንበር ኣብ ምድሪ ዝንበር ኣብ ምድሪ እግዚአብሔር ንሰብ ብዝተፈላለየ መገዲ ክሕልፎ ከሎ ኣብቲ ቦታ ትገዛእ ርእሱ ክገልጽ እግዚአብሔር ብጣዕሚ ዝደሊ ኣብ ጎደሎ ናይ ሰብ ገዛእ ርእሱ ክገልጽ ዝደሊ ሓደ ግዜ ዓይነ ስውር ነይሩ ሓቀዶ ነዚ ዓይነ ስውር ምስ መጽ ሕቱ ሓቲትዎ እንታይ ኢሉ ሓቲትዎ እንታይ ገብረልካ ደሊ ኢልዎ ከምቲ ኣብ ሎዶቅያ ዝበልካዮሲ መንፈሳዊ ዓይንተ ክትከፍተለይ ዝደሊ እምበር ኣይደልን ኣነሲ እንተ ዝብሎስ ንሓሶ ጸሎታይ መኾነን እዚ ቃል እግዚአብሔር ትደልይዎ ሕተቱ ኢሉ እንታይ ግበሩ ኢሉ ትደልይዎ ኢኹም ሕተቱ ኢሉ እግዚአብሔር ከኣኒ ምስ ዝግለጽ ኣብ ሰዓቱን ኣብ ግዜኡን መንፈሱ ምስ ዝገልጽ እግዚአብሔር ዝተመስገነ ይኹን እግዚአብሔር ጎደሎ ዘበለ እንታይ ይገብር ይመልእ እቲ ኣብ ልብኻ ዘሎ ድሌት ኢኻ እግዚአብሔር ትሓቶ ኣዘርዋይስ ናይ ግብዝና እዩ ዝኸውን ማለት እዩ እንታይ ክደል ደለኻ ኣንቲ ሰበይቲ ከም ዕቡድ ወይ ከዓ ከም ዝዓበደት ሰበይቲ ስኽራን ክመዓስ ከተውፅዮ ምስ በላ እንታይ ኢላቶ ኣነ ብቅድሚ እግዚአብሔር ተመረርኩ ኢላቶ ካልእ ግዜ ሽዑ ክትመጽእ ከላ ትስኻ ከምዚ ኢልካ ክትሓተኒ ከለኻስ እንታይ ዝደሊ ነይረ ኢላቶ ነዚ ቆልዓ እዚ ዝልምን ነይረ ኢላቶ ቆልዓ እንድሕር ኣድልይዋ ቆልዓ ክትልምን ትደሊ ትኽእል እግዚአብሔር ይመስገን እግዚአብሔር ሃብታም ኣምላኽ እዩ እግዚአብሔር ዝሓሊ ኣምላኽ እዩ እግዚአብሔር ፕሮቫይደር እዩ ነፍስ ወከፍ ግና ኣብ ዓመልታዊ ጉዕዞና እግዚአብሔር ነዚ ክንመሃሮ እዩ ዝደልየና ማለት እዩ ኣምላኽ ዝተመስገነ ይኹን ኣብ ጎደሎ ዘበለ ክግለጽ እግዚአብሔር ቀረባ እዩ ዝኾነ ዝጎደለ ዘበለን ሰባት እግዚአብሔር ይግለጸሎም እንታይ ክገልጸሎም ዝደሊ እንድሕሪልና ግና መንነቱ እዩ ክገልጽ ዝደሊ እግዚአብሔር እንደዚ ዝጎደለ ክመልእ ኢሉ ጥራይ ኣይኮነን እንታይ ዳ ክገብር መንነቱ ክገልጽ እዩ ዝደሊ እግዚአብሔር ኣብቲ ዝሞተ ዘበለ ናቱ ህላውነት ክገልጽ ሓይሊ ሞትን ትንሳኤን እዚ እዩ ኣብ ዝሞተ ዘበለ ነገር እግዚአብሔር ከተስእ ከሎ ማለት እዩ ኣምላኽ ዝተመስገነ ይኹን ስለዚ ኣብዚ ቦታ እዚ እግዚአብሔር ነብርሃም እንታይ ገይሩሉ እሱ ከኣለ ኣምላኽ ምዃኑ ንሱ ዝሓለ ኣምላኽ ምዃኑ ንሱ ፕሮቫይደር ምዃኑ ተረዲእዎ ኣብቲ ቦታ ትኻ እንታይ ገይሩ ብለና ሽዑ መሰውእ ሰሪሑ ነቲ ቦታ ትኻ እንታይ ኢልዎ ከረን እግዚአብሔር ይሕለ ኢልዎ እግዚአብሔር በቃ ይዝሓል ኢሉ ንዝኾነ ዘድልየን ነበለ ካብ ሕጂ እኒኦ እንታይ ኢሉ እግዚአብሔር ይዝሓል ኢሉ ወዲእዎ ማለት እዩ እግዚአብሔር ይመስገን እግዚአብሔር ኣብ ጉዕዞና ኩሉ ግዜ ጸጋ የጥዕመና እዩ ቅብኣት የጥዕመና እዩ እግዚአብሔር ይመስገን የተንክፈና እዩ ማለት እዩ ካብኡ ግን እንታይ ዝደሊ ክንምሃር እዩ ዝደሊ ዳዊት ከምዚ ኢሉ ኣሎ ንዓኻ ምእንታን ከይብድል ስንቓልካ ምንታይ ግበር ኮይሉ ኣብ ልቢ ዓቆርክዎ ኢሉ ነቲ ዝተምሃሮ ፕራክቲካሊ ቃላት ሳኦል ዳዊት ብዙሕ ግዜ ካብ ሃዲሙሎ ካብ ሳኦል ማለት እዩ ላይፍ ትሬትኒንግ ወይ ከዓ ንህይወቱ ዝፈታተን ኩነታት ብዙሕ ግዜ ገጢሞ ካብ ሞት ምስ ሰምለጠ እንታይ ኢሉ መጨረሻ እግዚአብሔር እንታይ ኢሉ ጓሳየ ኢሉ ዝጎድለኒ ከዓ የብለይን ኢሉ ናብሉ ምዕሻኻ እዩ ዘውዕለኒ ኣብ ዝዓርፈሉ ማይ መርሓኒ ምስ በለ ትረት ናይ ህይወት ናይ ሞት ስለ ዘጋጥሞ ነበረ ንሱ ንነፍሰይ እንታይ ይገብራ ኢሉ ይህዳ ኢሉ ቢኮዝ ኣዝዩ ተርባፃዊ ዝኾነ ህይወት እዩ ዝሓልፍ ነይሩ ኣዝዩ ዝርብፅ ህይወት እዩ ዝሓልፍ ነይሩ ኣብ በዓቲ ተሓቢኡ ይሕልፎ ነይሩ ካብ ጸላቱ ይሕባእ ነይሩ ካብ ፍልስጥማውያን ይሕባእ ነይሩ እንደገና ሓደ ግዜ ከዓ እቶም ናቱ ሰባት ንባዕሎም ከዓኒ ብዳርባኦም ንቆትልዎ ከዓ ይደልዩ ነይሮም ስለዚ እንታይ ኢሉ ነፍሰይ ይህድኣ ኢሉ ንሱ ብርባርባ ሞት እኳ ድነሞት እኳ እንትኸድኩ ኢሉ ቫሌይ ኦፍ ደዝ ማለት ምሳሌ እዩ ዝዛረብ ዘሎ ማለት እዩ ኣብ ሩባ ብዙሕ ማይ ኣሎ ስለዚ ሞት ኣብ ዝበዝሓሉ ከባቢ እኳ እንትኸድኩ እዩ ዝብል ዘሎ ማለት እዩ ብሞት ሓሊፉ ኣብ ሞት ህይወት ኣምላኽ ከም ዝሰኩዕ ዝተምሃረ ሰብ ጥራይ ዝኽብሎ ዝኽእል ማለት እዩ ኣምላኽ ይመስገን
سلازنا أملاخ بكل حساب ترادي يكون كاس بمتاي كان كل لا يتفلطو بأكل كاني بتمرتغا تفلطو እግዚአብሔር ይመስገን ኣብ መጽሓፍ ቅዱስ ካብ ዓባ 16 ዝኸውን ዝተፈላለዩ ኣስማት ኣሎ ንእግዚአብሔር ነፍሱ ወከፍ እንድሕር ዳ ጽኒዕናዮ ሰባት እግዚአብሔር ዝፈልጡሉ ኣጋጣሚ ምዝረክብ እዩ ገዛ ርሱ ይገልጽ እግዚአብሔር ክንደይ ኣስማት እዩ ዘለዎ እንድሕሪና እግዚአብሔር ስም ዘለዎ ኮይና ይስማዓና ኣነ ግን እንታይ እዩ ንሰባት በቲ መንነቱ ምስ ተገልጸሎም ንሶም ባዕሎም እንታይ ይህብዎ ሽም ይህብዎ ሽም ይህብዎ ኣብ ጎደለኻ እግዚአብሔር ሽም ክትቦ ይደለካ أملاخ يمسكن جن إيدو ختصابة إيدو كتمتسكا إيدو ختمهركا نا إجزابير تمرت ختمهار أملاخ استمسكن يخون إجزابير يدلم على تيهون تسلينا ما كروس تراد باساي براجوي بانكلا سانتا ولا بغانا بغاس تراد باساي براجوي بانكلا أيوة تراد لا سانتا ولا بغانا بغاس تراد باساي Santa la bagana magastro da sai prajo mankana la Santa la bagana magastro da Santa joy bakna bagana magastro نسو سبك تقع ما حدقن يبلنا እግዚአብሔር ይመስገን I think يوم كفو دما يتكبروا ميلو منتم نجستات قصة يبلنا እግዚአብሔር ይመስገን زي فلتوا غدنا خوسدم بزي فلتوان مقدتات كاخ مرحم يزبل كاغويتا بغويتا بيسوس كريستوس سم كبرنا هبكالونا نقال كما اكلنا 360 خفري دقفنا بشم يسوس كريستوس صلي معلتنا حليفنا على بكاغويتا زمن هيوتنا كله حليفنا على بكالونا بعواف استمسلوا نقال كاسرقو بغويتا بيسوس كريستوس سمنا اسرو مالنا بغويتا بيسوس كريستوس سم كبر كلنا عقايهن امين يا بيري مسكن